መንግስቲ ኤርትራ ኣብ ናይ ልምዓት መደባቱ ንጡፍ ተሳታፍነት ህዝቢ መሰረት ዓወት ብዝብል ዕላማ እዩ ዝምራሕ። ኣብ ርሑቕ ከባቢታትን ዓድታትን ንናይ ሓባር ምዕባለ ብሓባር ምስራሕ ብዝብል መርሓ ኸኣ ክሰርሕ ጸኒሑን ኣሎን። ስራሕ ብሉጽ ማሕበራዊ ክብርታት እዩ ዝሃንጽ፣ ልዑል ስምዒት ዋንነት ይፈጥር። ኣብዚ ብመደባት ወፍሪ ልምዓት ክሰላሰል ዝጸንሐን ዘሎን ማሕበራዊ ፍትሒ ናይ ምርግጋጽ ዓበይቲ ዕዮታት፣ ንጡፍ ማእቶታዊ ተሳታፍነት ህዝቢ ጎሊሑ ተንጸባሪቑ። እዚ መደብ እዚ ንተሳታፍነት ህዝቢ ኣብ ምርግጋጽ ማሕበራዊ ኣገልግሎት ምምሕዳር ከባቢ ማልካ ብሓፈሻ፣ ንኹነታት ትምህርቲ ቤት ትምህርቲ ሸሃዳ ቀብሪ ዕመር ከኣ ብፍላይ ክድህስስ እዩ። 4000 ትንፋስን 900 ስድራን ዘለዋ ምምሕዳር ከባቢ ማልካ ንሸሞንተ ዓድታት ትጥርንፍ። ሓንቲ ካብ ምምሕዳር ከባቢታት ማልካ ዝኾነት ቀብሪ ዕመር ከኣ ከበሳዊ ባህሪ ሃልይዋ ኣብ ዝበረኸ ዝባን ተደኲና ትርከብ። እታ ብዕሙር ኣግራብ ዝተሓጽረት ቀብሪ ዕመር ብዙሓትን ዝተፈላለዩ ዓይነትን ቆጥቋጥ ትዕቅብ። ህዝቢ እቲ ዓዲ ስልጡን ባህሊ ምዕቃብ ገረብ ስለ ዝውንን ብሓፈሻ፣ ሕሩም ሕዛእቲ ስለ ዘዘውትር ከኣ ብፍላይ፣ እታ ዓዲ ኣብ ውሽጢ ሓመልማል ትነብር ማእከል ክትመስል የኽእላ። ከበሳዊ ኣግራብ ከም ቀላሚንጦስን ኣውሊዕን፣ ታህሰስን በለስን ካልኦት ቆጥቋጥን ንዝሰፍሐ ክፋል ናይታ ዓዲ ሸፊኖማ ይርከቡ። እቶም ኣግራብ ብግዲኦም ዝናብ ኣብ ምስሓብን ምንጪ ምምጻእ ኣናህብ ብምዃንን ብዙሕ ረብሓታት ይህቡ። ሓምላይ ትርኢት ነታ ኣብ በሪኽ ዝባን ተደኲና እትርከብ ዓዲ ዝያዳ መልክዕ የልብሳ። መብዝሕትኦም ኣባይቲ ናይታ ዓዲ ሃዳሙ እዮም። ካብ ዝለዓለ ጫፍ ክሳብ ዝተሓተ ቦታ ብውሱንን ፍሉጥን ርሕቀት ተፈናቲቶም ተሃኒጾም ይረኣዩ። እቶም ብሓመድ ዝተሰርሑ ኣባይቲ ህድሞ ነቲ ህዝቢ ምቹእ ናብራ ይፈጥሩሉ። ጠባያት ህንጻ ህድሞ ብግዜ ሙቐት ዛሕሊ፣ ብግዜ ቁሪ ድማ ሙቐት ይፈጥሩ። እቶም ናይ ማሕረስ ልምዲ ዘለዎምን ኣብ ኣጻድፍ ዝነብሩን ህዝቢ ቀብሪ ዕመር ልክዕ ከም ከበሳ ኣእካል ይዘርኡ። ኣመሓዳሪ ምምሕዳር ከባቢ ማልካ ኣቶ ሙሳ ዓብደላ። እዚ ከባቢ ብፍላይ ካብዚ ሕጂ ዕመር ቀብሪ ትበሃል ዓዲ እንዲና ዘለና፣ ካብዚ ዘለናዮ ትሕት ኢሉ ኩሉ ዓይነት ዝራእቲ ይበቁል። እዚ ከባቢ ከኣ ናይ መጓሰ ከባቢ እዩ። ኩሉ ዓይነት ጥሪት እውን ኣብዚ ኣሎ፣ ኣግማል፣ ኣጣል፣ ከብቲ፣ ኩሉ ናይ እንስሳ በረኻ ከይተረፈ ኩሉ ከባቢ እዩ። በዚ ታሕቲ ከኣ ኩሉ ዓይነት ከም በዓል ጣፍ ናይ ከበሳ፣ ሽገም፣ ዕፉን፣ ማሸላ፣ ኩሉ ኣብዚ ከባቢ ተዘሪኡ ኣብዚ ዓዲ ኣትዩ ንዓዲ ቀይሕ ንዕዳጋታት እውን ይኸይድ። ቀብሪ ዕመር ብቕድሚኣን ብድሕሪኣን ዓበይቲ ኣኽራናት ተቐኒቶማ ይርከቡ። ካብ ዓበይቲ ኣኽራናት ሓደ ዝኾነ ዲዖት እዩ። ዲዖት ብሕቖኣ፣ ኣባ ሓኒ ኸኣ ብቕድሚኣን ኣብ ቀረባ ትርኢትን ይምዕደዉ። ተቐማጦ እቲ ከባቢ ናይ ዝተፈላለየ ሸፋቱ ሃድን የጋጥሞም ነበረ። እቲ ከባቢ ኸኣ ናይ ወራርን መኸተን ኮይኑ ቀጺሉ። ብዙሓት ኣቦታት ከኣ ንርስቲ እታ መሬት ወዲቖም። ሓደ ካብቶም ጀጋኑ ኸኣ ዕመር ዝበሃል ኣቦ እዩ። ኣብታ ዝወደቓ ቦታ ስለ ዝተቐብረ ኸኣ እታ ዓዲ ብስሙ ትጽዋዕ ከም ዘላ ተቐማጦ እታ ዓዲ ይሕብሩ። መርቱ ኣለመርነም ዑመር ቀብሪ ኢላ ማልከፈና ኣለና ምን ኤቤሬ ኣለኪነን ልጉባ ያኬዙ ሓረስቱ ተባሉ ለኬዙ ሓረስቱ ሰዒወኑን ከማን ኪኑ ማሕረስ ቦሶ ንኒ ባሉ ከዒሽኒ ናሕሩስ ረገኮ ኣዒሽኒ ንነ ክኒ ሰውራ ናሕሩስ ረገኮ ክንተይኒ ለዒሽኒ ኩኒ። ሕብረተሰብ ኤርትራ መሰሉ ንምርግጋጽ ዕጥቃዊ ቃልሲ ኣብ ዝጀመረሉ፣ እቲ ልጉስን ዓበይቲ በዓድታትን ዝነበሮ ከባቢ፣ ከም መሕብኢ ዝተፈላለየ ንብረት ውድብ ምንቅስቓስ ዝካየደሉን ቦታ ብምንባሩ፣ ኣብ ዓይኒ ገዛእቲ ክወድቕ ግዜ ኣይወሰደን። ካብ ከተማ ዓዲ ቀይሕ ዝወፍር ጦር ሰራዊት ነታ ዓዲ ብተደጋጋሚ ከቃጽላን ሽማግለታትን ኣዴታትን ክቐትልን ተራእዩ። ንበሰላ መግዛእቲ ኣመልኪቱ ኣመሓዳሪ ምምሕዳር ከባቢ ማልካ ኣቶ ሙሳ ዓብደላ፣ ናይ ኣቦ ሓጉ ናይ ኣቦታቱ ስለ ዝኾነ፣ ናይ ቀደም ቦትኡ ስለ ዝኾነ፣ ጸላኢኻ ብዓዲ ቀይሕ ወሪዱ ብፈሮ ወጺኡ ኣብዚ ከባቢታት ብዙሓት ገዛውቲ ኣቋጺሉ እዩ፣ ብዙሓት እንስሳት ረሽኑ እዩ። ምናልባት ሎሚ ሕጂ ክንበጽሓ ኢና፣ ኣብ ሓንቲ ኦምለ ትበሃል፣ ኣብ ሓንቲ ቦታ ኣኪቡ፣ ንወንበዴ ሻዕብያ ተሓባቢርኩም ኢሉ ንመዓት ሰባት ኣብ ሓንቲ ቦታ ኣኪቡ ረሽንዎም እዩ። ኣብዚ መጺኡ ብዓዲ ቀይሕ ወሪዱ ዝኾነ ኩሉ ጥሪት፣ ኩሉ ኤርትራዊ ዘብል ኣብዚ ከባቢ ዝጸንሓሉ ዝነበረ ኩሉ ይቃጽሎን ይርሽኖም ነይሩ እዩ። ንመዒሸ መኪንክ ዝያዳ ሓንተ ናብሐ ኣላብሕኑ ግን ተባህሉ ኢለው። ኣማግን ሀለ ኣምባል ነባሩኽን። ሰዓ ነድግለ፣ ነድግለ ሰዓኮ፣ ሱባሕ ዔሺ ንኹነ፣ ሓና ዔሺ ንኹንነ፣ ንኔከ ንንሰውራ። ሰውረ ገንታ ኣማ ጠሬቃ ዔሺ ንኹን። ተግን ሀለ ትላብሽ ነባሩኽን ተባሮ ኣብ ቤተንኪ፣ ያኒ ካፋ ኣልሐምድሊላህ። ንኔከ ንንሰውራ ተከ ጉፍነ ኣልሐምድሊላህ። ኣወል የላ ነሽኩረ። ሰራሕ ከማን ለል ዶራ ንነከ ንኒ ሰውራ ተይ ምድስዑታንን እንኮ ካፈ ዶረ ነክያኮ ንጉስ ነኪ ድዋል ታጋገለ ንንቡለም ኣልሐምድሊላህ ታኪኑ። ኣብ ዝሓለፈ መዋእል ምምሕዳር ከባቢ ማልካ ብሓፈሻ፣ ዓዲ ቀብሪ ዕመር ከኣ ብፍላይ ከቢድ ጸገም ማሕበራዊ ኣገልግሎት ዝነበሮ ከባቢታት እዩ ነይሩ። እቲ ህዝቢ ኣገልግሎት ጥዕና ንኽረክብ ዓቢ ዋጋ ይኸፍል ነበረ። ብመጽዓኛ ግመል ተደጊፉ ናይ መዓልታት ጉዕዞ ብምክያድ ኣገልግሎት ጥዕና ክረክብ ህይወት ይስእን ነበረ። ድሕሪ ናጽነት መንግስቲ ኤርትራ ትምህርትን ጥዕናን ንኹሉን ኣብ ኩሉን ብዝብል መርሓ ሓሳብ ንናይ መዋእል ሽግር ክፈትሕ ተበጊሱ። ህዝቢ እቲ ከባቢ እውን ንደቁ ዕድል ትምህርቲ ክረኽቡ ናብ ንኡሳን ከተማታት ዓዲ ቀይሕ፣ ፈሮን ምጽዋዕን እናለኣኸ ክምህር ተቓሊሱ። እቶም ኣብተን ከተማታት ዝተማህሩ ኸኣ ተመሊሶም ንኣሕዋቶም ክምህሩ ተበጊሶም። መምህር ሳልሕ ኢብራሂም ሓደ ካብቶም ካብዚ ከባቢ ናብ ፈሮ ብምኻድ ተማሂሩ ኣብዛ ቤት ትምህርቲ ዝምህር ዘሎ ዜጋ እዩ። ንሕሉፍ ተመክሮ ትምህርቲ ኣብቲ ከባቢ ብኸምዚ ይዝክሮ። እወ፣ ጥዕና እንተኾይኑ ኣብዚ ከባቢታት ናይ ሓንቲ ጥዕና ትካል ኣለና። ቤት ትምህርቲ ኣብዚ ከባቢ ክልተ ኣብያተ ትምህርቲ እውን ኣለና። ትምህርቲ ሓቂ ሓሽ ኣይነበረን ቅድሚ ኣብዚ 2 ዓመት ጥራይ ገይሩ ዘሎ። ትምህርቲ ኸኣ ክመሃር ሰብ ይደሊ ነይሩ። እንተኾነ ግን ምጥዓም ስለ ዝኣበየ፣ ኣብ ትሕቲ ገረብ እውን ስለ ዝነበረ፣ ስሩዕ መምህር ክመጽእካ እውን ስለ ዘይኽእል ዝነበረ ብጣዕሚ ሽግር ነይሩ። ዋላ እቲ ምቁጽጻር ናይ ቤት ትምህርቲ፣ ሰብ መጺኡ ክቆጻጸር፣ ሱፐርቪዥን ክገብር፣ እቲ መሓደሪ መጺኡ ክመሓደር፣ ኩሉ፣ ኩሉ፣ ኩሉ ዓቢ ጸገም እዩ ነይሩ። ምኽንያቱ ኣነ ንባዕለይ ካብ ፈሮ መጺአ ኣብዚ ናይ ምሕደራ ስራሕ ክሰርሕ 3 መዓልቲ ይወስደለይ ነይሩ ብእግረይ፣ ወይ ከኣ ዘይተኣደነ ገንዘብ ናይ ሰብ መኻይን ከፊልካ፣ 300 ከፊልካ ጻይ ነይሩ። ሕጂ ግን ብጣዕሚ፣ ብጣዕሚ 30 ቅርሺ ከፊልካ ኣዝዩ ጽቡቕ ራህዋ ረኺብና ኣለና። ዓዲ ትምህርቲ ኣብዚኣ ከባቢ ካብዚኣ እንዳኸድካ ናብ ፈሮ፣ ካብዚኣ ኸድካ ናብ ማልካ እንዳተምሃርካ እዩ ነይሩ። ንሕና ንባዕልና ኣብ ከባቢ ፈሮ ተማሂርና ኣብዚ በጺሕና ማለት እዩ። እቶም ተምሃሮ ኸኣ ምስ ካልኦት ሰብ ተጸጋጊዖም ካብዚኣ ንማልካ፣ ካብዚኣ ንዓዲ ቀይሕ ከይዶም እዮም ዝመሃሩ ነይሮም። ሕጂ ግን ሳላ እዛ ቤት ትምህርቲ፣ ሳላ መንግስቲ ኸኣ ኣብዚኣ ተሰሪሓትልና፣ እዞም ንኣሽቱ ኣሕዋትና ኸኣ ኣብዚኣ ይመሃሩ ኣለዉ ማለት እዩ። ሹሃዳ ወይ ሰማእታት ንሸሞንተ ዓድታት ምምሕዳር ከባቢ ማልካ እተገልግል ቤት ትምህርቲ እያ። እዛ ቤት ትምህርቲ እዚኣ ብመደባት ወፍሪ ልምዓት ኣብ 2019 ተሃኒጻ። ካብ ምምስራት ክሳብ ምዝዛም ህንጻ ናይታ ቤት ትምህርቲ ከኣ ህዝቢ ልዑል ተገዳስነትን ንጡፍ ማእቶታዊ ተዋሳእነትን ኣንጸባሪቑ። ኣብቲ ንሰለስተ ኣዋርሕ ዝቐጸለ ስራሕ ከኣ ኩሉ ብዘለዎ ዓቕምን ክእለትን ሰሪሑ። ወይዘሮ ሰዓዳ መሓመድ ሓንቲ ካብ ተቐማጦ ናይቲ ምምሕዳር ከባቢ እያ። ንጽምኢ ትምህርቲ በቲ ሓደ፣ ተዋሳእነት ማእቶት ናይቲ ህዝቢ ከኣ በቲ ካልእ ኣዝዩ ልዑል ምንባሩ ትሕብር። Wallahi miceeti nane. Miceeti haninuk. Nanu tasfa ku gayni nane midogun kinni. Xukuma bti tani baska madrasa yakkedu maadhige. Layli licti goro leli no kazdik lay tasfa. Rob rada waqta deno taakili baska kino habten kiya xukuma. Lay waqaqac kazdik neli yani. Lisa xikimina min beli. Ko ku cimna maxshiishut. Daqayix ko foro ko lenu huraya. Lisa ale dagun kinnite tasfa. Makka la xuttatiya. La xutta mara makka digah beyna. Aki la xu kadhemaba. Umlalo la xuttatiya. Nukta ticibe. Takko ka carat alle. Maqte caashirih makiina guba lagan alle tillaaba geynih maadhige. Carat alle. Carat alle. Umlalo la xutta shadin nexemlel. Xeyon ko taadhige. ሽዱሽተ ክፍልታት ሒዛ ዝተሃንጸት መባእታ ቤት ትምህርቲ ሸሃዳ ቀብሪ ዕመር፣ ነተን ኣብቲ ከባቢ ዝርከባ ዓድታት እውን ዓቢ ምንቕቓሕ ፈጢራ። ቆልዑ ኣብ ከባቢኦም ክመሃሩ ክኢሎም። ናይ ትምህርቲ ዕድል ንዘይረኸቡ ዜጋታት እውን ብመደብ ስራሕ ትምህርቲ ንዓበይቲ ስሩዕ ናይ ምምሃርን ምስትምሃርን ዕማማት ተሳልጥ። ቅድሚ ናብዚ ህንጻ ምስካሮም፣ እቲ ትምህርቲ ኣብ ዳስ ከም ዝተጀመረን ብዙሕ ኣህላኺ ከም ዝነበረን እዩ ግዝያዊ ርእሰ መምህር ቤት ትምህርቲ ሸሃዳ መምህር ሳልሕ ኢብራሂም ዝሕብር። እወ፣ ኣብ ዳሳት ከለና ዳርጋ ብ150 ተምሃሮ መባእታ ጀሚርና፣ ቀዳማይ ክፍሊ ማለት እዩ። ካብኡ ኸኣ እንዳቐጸለ ሎሚ ዓመት ካብ 226 በጺሖም ኣለዉ ጠቕላላ ማለት እዩ። ሕጂ ምውሳኽ ናይ ዕብየት ናይ ደቂ ኣንስትዮ ይኹን ደቂ ተባዕትዮ ኸኣ ጽቡቕ ኣለዉ ንብል ብወገንና። ዕብየት ይረአ ኣሎ። ትምህርቲ፣ ድሌት ናይ ትምህርቲ ኸኣ ጽቡቕ ኣሎ ንብል። ደሓን ኣለና ማለት እዩ። ካብዚኣ ካብ ዝተፈላለየ ቦታታት ይመጹ፣ ካብ ሩባ ሓዳስ ዝመጹ እውን ኣለዉ። በዚ ሓኮ ትበሃል ኣብ 6 ኪሎ ሜተር ገለ ዝመጹ ኣለዉ። ዝረሓቐ ካብ ሩባ ሓዳስ ዝመጹ እውን ኣለዉ። ኣብዚ ናይዛ ደቂ ዓዲ ኸኣ ኣለዉ ማለት እዩ። ኣብ ዝተፈላለየ ቦታታት መጺኦም እዮም ዝመሃሩ። ትምህርቲ፣ ድሌት ናይ ትምህርቲ ኸኣ ጽቡቕ ኣሎ ንብል። ደሓን ኣለና ማለት እዩ። ዋሕዲ መምሃራን ነይሩና። ሎሚ ዓመት ክልተ መምህር ተወሳኺ ሂቦምና ማለት እዩ። ብደቂ ዓዲ ገይሮም ንመሃር ጸኒሕና። ኣብዚ ከባቢ ብዘይካ ሕጽረት መምሃሪ ክፍልታት ዝዓበየ ብድሆ ዋሕዲ መምህራን ነበረ። እቶም ናብ ዝተፈላለየ ከተማታት ከይዶም ዝተማህሩ ደቂ እቲ ከባቢ ብኻልእ ሞያን ኣብ ካልእን ይምደቡ ስለ ዝነበሩ እውን ነቲ ጸገም ኣብ ምፍታሕ ግዲኦም ክጻወቱ ኣይከኣሉን። ነዚ ጸገም እዚ ንምፍታሕ ግን ሓደ ዓቢ ተበግሶ ተወሲዱ። መንግስቲ ነፍሲ ወከፍ ዝተማህረ ዜጋ ክምህር ስለ ዘለዎ ናብቲ ቦታታት እውን መምህራን መዲቡ። መምህር ዮሴፍ ዘርእሰናይ ደቀምሓረ ተወሊዱ ኣስመራ ዝዓበየ ኣባል መበል 32 ዙርያ ሃገራዊ ኣገልግሎት እዩ። ናይ ዲፕሎም ነጥቢ ኣምጺኡ ኣብ ኮሌጅ ማሕበራዊ ስነ ፍልጠትን ንግድን ዓዲ ቀይሕ ተማሂሩ። ኣብዚ እዋንዚ ኣብ ቤት ትምህርቲ ሸሃዳ ቀብሪ ዕመር ይምህር ኣሎ። መጀመርታ እቶም ተምሃሮ ብጣዕሚ ድሌት ትምህርቲ ኣለዎም፣ ግን መምሃራን ውሒዶሞም ጸኒሖም ብጣዕሚ እዮም ዘደንጉጹኻ። ደሓር መቸም ጽቡቕ፣ ብጣዕሚ ጽቡቕ ተቐቢሎምና። ወላ ድሌት ትምህርቲ ኣለዎም፣ በቃ ፍሉይ፣ ወላ ሙሉእ መዓልቲ ክመሃሩ እዮም ዝደልዩ። በቃ ብዓቕምና መቸም ንምህሮም ኣለና። ናይ መጓዓዝያ ገለ ኸኣ ሕጂ ደሓን እዩ። ኣብ ሰሙን ሰለስተ ግዜ ገለስ መጓዓዝያ ኣሎ። ብዙሕ ኣይትጽገምን ኢኻ። ቁሩብ ኣብቲ ኮኔክሽን ልቺ ደይምህላው እዩ እምበር ካልእስ ደሓን እዩ። ድሕረ ባይታ እኮ ሓዳሽ ምዃና እዛ ቤት ትምህርቲ ኣብዚ ቀረባ ዓመታት ከም ተሰርሐት ገለ ጸኒሕና። በቃ ብሕጂ ክኸውን ኣለዎ ድብሎ ኸኣ በቃ እንታይ እሞ ዳርጋ ኩሉ ሙሉእ እዩ ዘሎ። ቁሩብ ጉድለታት ገለ ኣብዚ ናይ ምግብና ገለ ኣለና እምበር ካልእስ ደሓን እዩ። መንግስቲ ነዚ ካብ ማሕበራዊ ኣገልግሎት ተገሊሉ ዝጸንሐ ከባቢ ሰፊሕ ፍሉይ ቆላሕታ ብምሃብ መሰረታውያን ቀረባት ይዋደድ ኣሎ። ነቲ ንምሉእ ህይወቶም ዝጸሉ ዝነበረ ኣገልግሎት መጓዓዝያ ዝፈትሕ ትሕተ ቅርጺ ሃኒጹ፣ ርትዓዊ ኣገልግሎት መጓዓዝያ ክረኽቡ ኣኽኢልዎም ኣሎ። ነበርቲ ምምሕዳር ከባቢ ማልካ ናብ ዓዲ ቀይሕን ፎሮን እዮም ዝጓዓዙ። ዛጊት እታ ካብ ፎሮ እትብገስ ኣውቶቡስ ንኡምለ ስለ እትበጽሕ ኣብ መስመሮም እያ ትርከብ። እታ ካብ ዓዲ ቀይሕ ትብገስ እውን ካብ ኡምለ ስለ ትምለስ ናይ 10 ኪሎ ሜተር መንገዲ ኣለዎም። የቐነለይ እዚ ዕድል ምሃብካ። ንሕና እዚ ዓቢ ራህወት ስለ ዝኾነ ክቕጽለልና ንደሊ። እዚ እንተረኸብና ሓደ ሓደ ብሉጽ ነገር ኣብዚ ዓዲ ኣዝዩ ፍቱው ነገር መንግስቲ ከም ዝተኸለ ኢና ንገብር። ኩሉ ምታን 100% ክመልኣልና እንተኾይኑ ኸኣ እታ ካብ ዓዲ ቀይሕ ትመጽእ ዝነበረት ኣብዚ ዓዲ ትሓድር ነይራ። ሕጂ ኸኣ ኣብዚ ዓዲ ምሕዳር ገዲፋ ኣብቲ ኡምለ ትበሃል ዓዲ ትሓድር ኣላ። እዛ ሕጂ ካብዚ 10 ኪሎ ሜትር ብምዃኑ እዩ። እዛ ኣብዚ ዓዲ ትሓድር ዝነበረት ኣብዚ ዓዲ ክትሓድር ንመንግስትና ንላቦ። ምኽንያቱስ ካብዚ እንደገና 10 ኪሎ ሜትር ወይ ሓራስ ሒዝካ ወይ ከኣ እኽሊ ሒዝካ ብኣግማል እንደገና ኸኣ ብቀደም ዘሕለፍናዮ ብዓራት ገርካ ገለ ምሽ ተሸኪምካ ካብዚ ካብ ምኻድ እታ ማኪና ኣብዛ ትሓድር ዝነበረት ሕጂ እውን ኣብዚ ዓዲ ክትሓድር እታና ካብ ዓዲ ቀይሕ መጽያ ንላዕሊ ትወስድ ዘላ። እታ ብፈሮ ትመጽእ ደሓን ኡምለ ሓዲራ ንእግሪ መንገዳ ክትወስዶም ትኽእል። እታ ናይ ዓዲ ቀይሕ ግን ኣብዚ ዓዲ ሓዲራ ካብዚ ክትማልኦም ይጽበ ይደሊ። ተላጃ መጓዓዝያ ዳርጋ ሕጂ ናብ ሰብ ተሓዊስና ምስቶም ኣገልግሎት ማሕበራዊ ኣገልግሎት ዝበሃል ሕጂ ይረኽቡ ኣለዉ ኢና ንብል። ቅድሚኡ ግን ካብዚያ እቶም ሕሙማት ወይ ሓራሳት፣ ነብሰ ጾራት ካብዚያ ንፈሮ ተሰኪሞም ብሰብ እዮም ዝኸዱ ነይሮም። ካብ 2011 እቶም ንኣሽቱ መካይን ይንቀሳቐሱ ነይሮም። ቅድሚኡ ስጋብ እዛ ምጅማር እዛ ናይ ኣውቶቡስ ግን ብዚኦም ንኣሽቱ ታክሲ ብ300 ንሓደ ሰብ፣ ብ600፣ 300 ንሓንቲ መሸማዕ እንዳኸፈሉ፣ እቶም ነብሰ ጾራት እቲ ሕሙማት ከኣ ብኣ 2000፣ 3000 እንዳኸፈሉ እዮም ዝኸዱ ነይሮም። እቶም ዘይረኸቡ ግን ኣብ መንገዲ እንዳሞቱ፣ እንዳተሃሰዩ ይበጽሑ ነይሮም ሕክምና። ሳላ መንግስትና፣ ሳላ እዛ ጉዕዞ ምጅማራ ግን ሕጂ ተስፋን እፎይታ ረኺቦም ኣለዉ። ይኹን ደኣ እምበር ሕጂ እታ መጓዓዝያ ስጋብ ኣብዚኣ ካብ ፈሮ ንኡምለ ትኸይድ ኣላ፣ ካብ ዓዲ ቀይሕ ከኣ ናብ ኡምለ ትመጽእ ኣላ። ካብዚኣ ግን ቁሩብ ስክፍታ ናይቶም ሕሙማት ካብዚኣ ተሰኪምና ናብ ኡምለ ነብጽሑ ኣለና። እቶም ንዓዲ ቀይሕ ክኸዱ ዝምደቡ ከኣ ካብዚኣ ብእግሮም ናብ ኡምለ ይኸዱ ኣለዉ ማለት እዩ። እታ መኪና ኣብዚኣ እንተትመጻና ጽቡቕ ነይራ። እታ መኪና ዓሚ ኣብዚኣ ትሓድር ነይራ። ብዓዲ ቀይሕ መጽያ። ካብዚኣ ከኣ ሰብ ሒዛ ንግሆ ትኸይድ ነይራ። ሕጂ ግን እዚኣ ትሓልፍ ኣላ። ካብ ሰሙን ሓንቲ ግዜ፣ ሰሙን ክልተ ግዜ ትንቀሳቐስ ኣላ ማለት እዩ። እዚኣ ጽቡቕ ኣላ። እቲያ ግን ካብ ኡምለ ትምለሰና ኣላ። ስጋብ ኡምለ ንዓዲ ቀይሕ ዝደለዩ፣ ትማሊ ሕጂ ዋላ እቲ ሕሙምቲ ነይራ ካብዚኣ፣ ነብሰ ጾር፣ ካብዚኣ ሓሚማ ዝኸደት፣ ተሰኪምና ኣብ ዓራት ወሲድና፣ ካብኡ ከኣ ንዓዲ ቀይሕ ወሲዶማ ማለት እዩ። ሕጂ ሰኣን ኣብዚኣ ምምጻእሲ፣ 10 ኪሎ ሜትር እያ ኣብዚኣ ዘላ፣ 10 ኪሎ ሜትር ኣብዚኣ እንትመጻና ጽቡቕ ነይራ። ሰኣን ኣብዚ ምምጻእ ግን ቁሩብ ታሽሙታት ኣሎ ማለት እዩ፣ ጉድለታት ኣለና። ብሓፈሽኡ ግን ክንሪኦ ከለና ከምቲ ዝነበርናዮ ጽቡቕ ጽቡቕ ረኺብናዮ ኣለና ማለት እዩ። ንትርጀ ወቅቴ ተማኪንሲን ሀመከርብሽኖ ኣማ ባሀመረሄ መሳሪፍ ሰዋኬ ፍቱሪን ኣለሪነን ኣቤሰኒኬ መካኖ ኡቱቡሱ ወርዲያብቶነ የከንኮ ሲና ባህኑ ኩኒ ኣበነነ ተሜቴ ወርዲያለይነቴን መሳሪፍ ኣምኔቴን ድንተምኔ ኣማይትነንኮ ኮሬን ሀደውቴ ከድን ዲጋና ህሌል ከድር ሪካፈ ጉባኩ መካይን ኖህ የሜቴ አገናኩ መካይን የሜቴ አመኝ ወረሃ አድወ ሐቦር ሕየውቱለ አድወ ሐቦር ዐሺነለ አክፊሊኑክ ቀርበት ኖክ ተውዒ ሐዘ ኖክ ቤቴኒ ረፈለ ኖክ ሆቤ እንደ መካይን ካፍ አልሐምዱሊላህ ኡቱቡሰ ተሜቴ ገደ ንዕሩፌ ንዕሩፌ። መጓዓዝያ ሓራት ንሕቶታት ህዝቢ ምምሕዳር ከባቢ ማልካ ግቡእ መልሲ ኣለዎ። ኣብ ሓደ ምምሕዳር ኣገልግሎት ዝህባ ኣውቶቡስ ድሌታት ህዝቢ ምእንቲ ከዕግባ ክሰርሕሉ ምዃኖም ኣካያዲ ስራሕ ህዝባዊ መጓዓዝያ ኩባንያ ሓራትን ሓላፊ ህዝባዊ መጓዓዝያ ሓራት ጨንፈር ሰሜናዊ ቀይሕ ባሕርን ብኸምዚ ዝስዕብ ይምልስዎ። ካልእ እቲ ጠለባት ብዙሕ እዩ ዘሎ። ሕጂ እውን ግን ከም ዝበልክዎ ደረጃ ብደረጃ እዩ ዝፍታሕ። ቀዳምነታት ዝወሃብ ኣሎ፣ ናይ መንግስቲ ኣሎ፣ ናይ ህዝቢ፣ ካብኡ ናብኡ፣ ካብ እቲ ህዝቢ ሲ እቲ ራህዋ ንኩሉ ክበሃል ከሎ ቀዳምነታት ዝወሃብ ግድነታዊ ዝኾነ ስራሓት ኣሎ። ንሕና ንከታተሎ ብደቂቕ ማለት እዩ። እቲ ዕላማ ናይ መንግስቲ ኩሉ ህዝቢ ኣብ ፀድፊ ይሃሉ፣ ኣብ ጎልጎል ትራንስፖርት ክረክብ እዩ ዕላምኡ። እዚ ደረጃ ብደረጃ ዝኽየድ እዩ። ኩሉ ግዜ እቲ ሰብ ከዓኒ እስኻ ኢኻ ትኸዶ እምበር እሱ ይኮነ ዝመፀካ። ኣብ ፀድፊ እንድሕር ደኣ ኣልዩ፣ እስኻ ኢኻ ትኸይድ። ኣብ ጎልጎል እንተሎ እውን ንስኻ ኢኻ ትኸዶ። ውሑድ ብዙሕ ገለ ዝበሃል የለ፣ መሰል መሰል ስለ ዝኾነ ኣብ ትራንስፖርት ንኩሉ ክባፃሕ ኣለዎ እዩ ዝብል መንግስቲ ዕላምኡ። ናቱ ኣጠማምታ ነዊሕን ገፊሕን እዩ። ብሕጂ ከዓ ግዜ ዝወስድ እዩ ማለት። ርክባትና ፅቡቅ እዩ። እንዳተረዳዳእና ኢና ንኸይድ። ሕጂ ናይ ብዓዲ ቀይሕ ናይ ዞባ ደቡብ ናትና ዘሎ ናይ ኩባንያ ሓራት ብኔው ዘሎ ማለት እዩ። ምሳና ዝምድና ኣሎ፣ ርክብ ኣለዎ። ዝኾነ ነገር ዘሎ እቲኣ ክትመፅእ ከላ እቲኣ ትኸይድ እታ ማኪና ናትና ብፎሮ ትኸዶ፣ እቲኣ ብዓዲ ቀይሕ ትመፅእን ኣብአን ዝራኸባ። እቲ ህዝቢ ንዓዲ ንባፅዕ ዝኸይድ ብዛ ናይ ዓዲ ቀይሕ፣ ብዛ ናይ ፎሮ መፅእ፣ እቲ ናይ ፎሮ ንዓዲ ቀይሕ ዝኸይድ ከዓ ምዛ ተሰቒሉ ሪለይ ገይሩ ዝኸይድ። ተረዳዳእና በርከት ክልቲኡ ህዝቢ እታ ማኪና ክረኽባ ክኽእሉ ኣለዎም። ስለዚ ፅቡቅ እዩ። ስለዚ ሕጂ ህዝቢ ተወኪስና ከም ዝሓተትናዮ ገለ ገለ መስመራት ናብ ዓዲ ቀይሕ ክኸዱ ዝደልዩ ናይ 10 ኪሎ ሜትር ይተርፎ። ብቲ ካልእ ሸነኽ እውን ንፎሮ ክመፁ ዝኽእሉ ከዓ ከምኡ ዓዲ ደናን ባዕሉ 10 ኪሎ ሜትር ይተርፈና እዮም እሞ እዚአን ከመይ ክትሕዝዎ ኢኹም? ምክንያቱ እቲ ኣምፂኻሉ ፍትሒ ውድኡ ክትገብሮ ስለ ዝግባእ። እሞ ፀገም የብሉን። ዘይተረዳዲና እዛ ትብላ ዘለኻ እዛ ናይ ደናን ትበሃል ዓዲ 10 ኪሎ ሜትር ርሕቐታ ንኦሙለ 10 ኪሎ ሜትር ስለ ዝኾነት ምስታ ናይ ዓዲ ቀይርና ምስ ናይ ፎሮ ተረዳዲና ተጠቃሚ ክንገብሮ ኢና። ፀገም የብሉን። ኣውቶቡስ ህዝባዊ መጓዓዝያ ሓራት ኣብዚ ከባቢ ድርብ ዕማም ተሳልጥ ኣላ። ነቲ ናብ ዝለዓለ ሕክምና ዝለኣኽ ሕሙም ከም ኣምቡላንስ ተገልግል። ኣብቲ ዓዲ ዘላ መደበር ጥዕና እኹል ዕጥቂ ክህልዋን እኹላት ሓኻይም ክምደቡላን እውን ናይቲ ህዝቢ ጠለብ እዩ። እቲ ዝሓለፈ ሽግር ሎሚ ክንዝክሮ ከለና ዋላ ዘይምዝካር እውን ይሓይሽ። ምኽንያቱስ እዚ ኩሉ ኣብ ልዕሊ ሰብ ዝወርድ ዝነበረ ስቃይ ኣዝዩ ከቢድ፣ ብፍላይ ሓንቲ ሓራስ ኣብዚኣ ተታሒዛ ዝኾነ ኣብዚኣ ትገብሮ የብልካን። ዋላ ኣብ ዓራት ኣንጠልጢልካ ካብዚኣ ከፍሮ ወይ ካብዚኣ ንዓዲ ቀይሕ እሞ ካብዚኣ ፍሮ ክትወስዳ ሰለስተ መዓልቲ፣ ካብዚ ዓዲ ቀይሕ ክትወስዳ ክልተ መዓልቲ፣ እሞ ኸ ኣብ ዓራት ኣብ መንገዲ ትሓርስ ትሳቐ ወይ ከዓ እቲ ቆልዓ ይመውት ንሳ ትመውት። ብዝኾነ ዓቢ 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 ፀገም እዩ ነይሩና። ሕጂ ኸ ዝኾነ ሓራስ እንድሕር ተታሒዛ በቃ እታ መኪና ዋላ ከም ኣምቡላንስ ኢና ንጥቀመላ። ሓያ ኣብፅሓያ ኣብ ትሕቲ ሕክምና ክትሓርስ ትኽእል እያ። ሕጂ ብጣዕሚ ደሓን ኢና ዘለና፣ ፅቡቕ ኣለና ክንብል። ምኽንያቱ ክኸውን ዝግብኦ ብሕጂ እውን ኣሎ እንድዩ፣ ግን ካብቲ ምስቲ ዝነበረና ሽግር ኣዛሚድና ሕጂ ፅቡቕ ኣለና። ወይዘሮ ሰዓዳ መሓመድ እውን ነቲ ዝፍጠረሎም ዘሎ ዕድላት ኣመልኪታ እዚ ዝስዕብ ምሕጽንታ ተመሓላልፍ። ትለብተም ደራዕን ሌኪ ሰዒራዒ ሰዓሊ ፍሩሰም ሰዓ ሓብቲ ነሽሾ ኣበሽሾ እንኳ ህልን እስክት ይሰውና ያለቦና ያዕንደውና ያነቦን ከዶ ኣሜንኮ ቤሒና ባስካ ሮብ ረዳ ወቅቴ ላይ ደኖህ ታክሌ፣ ሮብ ወይቲ ማቅቴ፣ ኸላስ ንኒ ለልዕቲ ገሮኮ ባህናላይ። ሕክምና ለለ መንበሊ። ኡም ሌከ ፈረዶ ሙምኪን ስቴ ኾምሸም። ለሑተቲ ለል ስርያ ኡም ልምዱ። ኣኪ ለሑ ዕጅሎ ኮ ብርጥዕንኮ፣ ዕጅሎ ኮራዕንኮ ኣኪ ለሑ መሳልክን። ኡም ላሎ ላኪን ዓረት ኣለ። ተመቀዑ ስርያ ኡም ላሎ ለሑተት። ሕክምና ገይኖ፣ ኣንፈተ ገይኒ ህነኒኖ ሓቀ ኖህ ያክማሎ፣ ፈሪሊኖ። ናይዛ ቤት ትምህርቲ ጉዳይ፣ ጎድለታት ኣሎ። ጉድለታት ናይ መሕደሪ ናይ መምሃራን ኣሎና። ናይ መምሃራን ኣብ ሓንቲ ክላስ እዮም ኣትዮም ኣለዉ። ሓሙሽተ መምህር ኣለዉ። ኣብ ሓንቲ ገዛ ይኣትዉ ኣለዉ። ሽቓቓት እዘን ክልተ ተሰሪሑልና ኣለዉ። ወሰኽ ናይ እዛ ጽርግያ፣ እዛ ገዛውቲ ንደሊ። ሜዳ ንበዓሉ መጻወቲ ናይዞም ተምሃሮ። እዚኣ ሕጂ፣ እዚ ሓንቲ ግራት ትበሃል፣ ኣብ ውሽጢ ቀስሪ ናይ ቤት ትምህርቲ ኣላ ማለት እዩ። እዚኣ ተጸሪጋ መጻወቲ ክትኸውን እያ ኢሎምና ነይሮም። ሕጂ ግን፣ ቁሩብ ደንጉያትና ኣላ ማለት እዩ። መጻወቲ የብሎምን ቆልዑት። ስፖርት ገለ መለ ክንገብር ታሽሙ የብልናን ኣብዚ ማለት እዩ። ብሓፈሽኡ ከዓ ነዚ ዕድል ምሃብኩምኒ ኣዝየ እንዳመስገንኩ ዘረባይ ኣብዚ ይዓጹ ማለት እዩ። ዝኸበርኩም ተኸታተልቲ፣ ኣብ ዝቕጽል መደብና ንኹነታት ትምህርትን ጥዕናን ከባቢ ምምሕዳር ደርጋዶ፣ ኣልዓቶን ኡምለን ክነቕርብ ኢና።